ግንቦት 7 እግዚአብሔር ምሳኻይ እንሆ ድማ ኣነ ቅሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ወንጌል ማቴዎስ ምዕራፍ 28 ካብ ቁጽሪ 19 ክሳብ 20 ጎይታ ኢየሱስ ቀጻሊ ምሳና ከም ዝኸውን ቃል ኣቲና ኣሎ ካብታ ናብ ሰማይ ናብ ኣቦኡ ዝዓረገላ ህሞት ኣትሒዙን ትኾነውን ኩሉ ግዜ ምሳኻ እዩ ዘሎ ኣብ ነፍሲ ወከፍ ህሞት ህይወት ምሳኻ ከም ዝኸይድ ብምፍላጥ ተጸናናዕ ጸሎት ጎይታ ኩሉ ግዜ ምሳይ ስለ ዝኾንካ ኣመስግነካ ህላወኻ ክስማዓንን ኣብ ቅርበትካ ክኣምንን ሓግዘኒ ኣሜን